ኩላኹም። እቲ ከምኡ ኢሉ ዝሓተተ ካብ ኤርትራ ድዩ መፂኡ ኣሎ ዶ በሬ? ሳሚ ኣለኻ ዶ? የለን። የለን። እወ ሓቁ እዩ። ሕጂ እንታይ እዩ? ቀኒኡ መፂኡ ኢሉ። Go ahead. እወ ቀኒኡ መፂኡ መናብሮ ከቢሩ፣ ኤሌክትሪክ የለን፣ ማይ የለን፣ ሽጉርቲ ከቢራ፣ ያ ከቢሩ ኣሎ እውን። ያ ከቢሩ ኣሎ። ሽጉርቲ ከቢሩ ኣሎ፣ ኮሚደረ ከቢሩ ኣሎ፣ ገዛ ክራይ ውሒዱ ኣሎ፣ ሆቴላት መሊኡ ኣሎ፣ ማይ ጎድል ኣሎ፣ ኤሌክትሪክ ጎድል ኣሎ። ያ እወ ካበይ መፂኡ? ካብ ጀርመን ድዩ መፂኡ? ያሬድ ዘይህሉ እንተሎ ይመልስ። ካበይ መፂኡ? ካብ ካናዳ፣ ካብ ሽወደን መፂኡ፣ ኤርትራ ከይዱ ዓዲ ቆንፂ፣ ዓዲ ሃኪን፣ ተሰነይ ጎልጅ ከይዱ ድዩ ሕጂ መጭመጭ ኢልዎ ማለት? ያ ፀገም ኣሎ፣ እወ ፀገም ኣሎ። ሰብ ተፃጊማ እያ ትሓልፎ ዘላ። ሰብ ተፃጊማ ፅባሕ መታን ክርህወላ ትሓልፎ ኣላ። ደቃ ኣብ ዓዲ ደርብያ ኣብቲ ግንባር ኣላ። ሓንሳብ ሽሮ ፈትፊቶም በልዑ፣ ሓንሳብ ማይ በፅቢፆም ሰትዩ፣ ሓንሳብ ቅጫ ጎሚዶም ኸዱ። ያ ደቅና ብኣጉዶ እዮም ዘለዉ። እንታይ ይዛረብ ኣሎ እዚ? ኣለዎ ፀገም። መን ፀገም የለን ኢልካ? መን ኣብ ኤርትራ ምቾት ትነብር ኣሎ? ዋላ ብቱቦ ፃባ ነመሓላልፍ፣ ዋላ ገዛ ገዛ መዓር፣ ዋላ ተምሃሮ ኣብ ቤት ትምህርቲ ማዕጁንን ፃባን ብሽኮትን ንህቦም ኣለና ኢሉ ኣለዎ ፀገም። ኣብ ምንታይ ፀገም ዲና ዘለና? ንሕና ይኮነ ጀርመን ከማን ኣብ ፀገም ኣላ። ፍራንሳ ከማን ኣብ ፀገም ኣላ። ያ ኣሎ ፀገም። መን ፀገም የለን ኢሉ? ፀገም ኣሎ። እንታይ ኮይኑ ፀገም ኣሎ? ፀገም ብኸመይ ክፍታሕ እዩ? ካብ መዓስ ይመፅኡ? ግቡእ ኩነታት ድዩ ነቲ ፀገም ወሊድዎ ዘሎ? ስለምንታይ ከ? ያ ኣሎ ፀገም። ሆቴላት መሊኡ፣ ኩሉ ነገር መሊኡ። ያ ኦቨርሎድ ገይሩ እቲ ዓዲ። ከምዚ ኤሌክትሪክ ካብ ፅዕነታ እንተኮይኑ ድግ ትብል ታሕቲ ትወርድ፣ ድሓር ነቲ ፊዩዝ ላዕሊ ገፅካ ተውርዶ፣ ከምኡ ኮይኑ እያ። ሕጂ ስለምንታይ ከምኡ ኮይኑ? እዎ ከምኡ ኮይኑ ካብ ትፅቢት ንላዕሊ ህዝቢ ኤርትራ ውሒዙ ናብ ዓዱ ሓኪሉ ዝነበረ፣ ግዜ ዘይጠዓሞ ጠፊኡ ዝነበረ፣ ብዝተፈላለየ ምክንያት ሕቁ ዝነበረ ኣሽሓት ዓደይ ይብል ኣሎ። ነፋሪት ኢትዮጵያ ሪኢኻያ እንዲኻ ክንደይ ጌራቶ ቲኬት? 1000 ዶላር ጌራቶ። ባይዘወይ ኣስመራ ኣዲስ ኣበባ 1000 ዶላር ጌራቶ ክትፈልጥ። ምሽ ዘይቲ ክኸብር ክትብል ዋላ ሽሮ ክኸብር። ስለምንታይ 1000 ዶላር ጌራቶ ነፋሪት ኢትዮጵያ ንኣስመራ ኣዲስ? 985 ትማሊ ቲኬት 985። ሓደ ዓርክና 985 ዶላር ንኣዲስ ክኸፍል ከፊሉ። ኣብቲ ናይ ተስፋ ኒውስ ኣለዉ ረኣዮ። ጎጉል ጌርካ ከማን ረኸቦ። ቲኬት ትማሊ ናብ ኣስመራ ኣዲስ ክንደይ ነይራ ረኣዩ። ምክንያቱ ሲዘን እዩ ሕጂ፣ ምውስም እዩ፣ ግዜኡ እዩ ሕጂ። ኣብ ዝኾነ ዓዲ ክትከይድ ተኮይንካ ኣብቲ ናይ ሳመር ግዜ ትኬት ኣዝዩ ስለምንታይ ይኸብር? ሕጂ ብዙሕ ህዝቢ መፂኡ፣ ብዙሕ ህዝቢ፣ ኩሉ ሰብ ከዓ ኣብ ግንባር ወፊሩ፣ እቲ ዝሰርሕ ብሙሉእ ግንባር ተጠጢቑ ኣሎ። ባይዘወይ ኣሕዋትና፣ ኣቦታትና፣ ጎረባብትና ብሙሉኦም ኣብኦም ዘለዉ፣ ብሙሉእ እቲ ግንባር እዩ ዘሎ ሰራዊት ኤርትራ። እቲ ክዓርስ ዝፀንሐ፣ ጀርዲን ክገብር ዝፀንሐ፣ መሊሻ ዝፀንሐ፣ ወተሃደር ዝፀንሐ፣ ኣብቲ ዓዲ ከልምዕ ዝፀንሐ ብሙሉእ ክተት ተባሂሉ ከቲቱ እዩ ዘሎ ግንባር። ድፋዕ እቶ በሃል ኣቱ፣ ሰለስተ መዓልቲ ወፂእ እቶ በሃል ኣቱ። ያ ፍርያም ክጎድል ይኽእል እዩ። ሓፈሻዊ ግን ሓቅኻ ኣሎ። ንዓኻ ሓድሽ ኮይኑካ ክኸውን እዩ። ሕጂ ፀላዕላዕላዕ ኢልካ ክብለና ይኽእል እዩ ዋላ ንዓይ። ህዝብና ግን ብኸምኡ እዩ 20 ዓመት ዝሓልፎ ዘሎ። ባይዘወይ መዓት ተጋደልቲ ኣለዉ ንፈልጦም፣ መዓት ኣብ መንግስቲ ዝሰርሑ፣ መዓት ሰራዊት ኣለዉ። በቃ 20 ዓመት ነኺሶም ሓሊፎም። ቅጫ ምስ ሽሮ፣ ቅጫ ማሸላ ከማን ተሰነይ ከይዶም ቅጫ ማሸላ ገገዚኦም ኣስመራ መፁ። ስደዱልና ብሉካ ኣብ ኣስመራ ኮይኖም ኣብ ተሰነይ እስከ ሓንቲ ኩንታል ፀጊመኒ ስደድ ይብለካ። ማሸላ ኣበይ ኣሎ? ማሸላ ናይ 3 ዓመት ትሰደሉ ንስኻ። ደዊሉ ናብ ሓዉ እስራኤል ዘሎ፣ ጀርመን ዘሎ፣ ትምህርቲ ጀሚሩ መፅሓፍቲ ስኢንና ስደደልና ብልዎ። ካብ ግንባር መፂኡ ሓደ ወርሒ ዕርፍቲ ሚነዋለ ድዩ ገለ ክሰርሕ ኣብቲ ሹቕ ክዳናውንቲ ፀለሎ መስልዎ። መዓልቱ ምስ ኣኸለት ከዓ ዕጥቁ ዓጢቑ ግንባር ይኸይድ ኣሎ። ፀላዕላዕ ኢልካ ንዓና ትብለኒ። ነዚ ዘይርዳእ ኤርትራዊ ከሎ፣ ነዚ ዘይርዳእ ወዲ ዜጋ ኣሎ፣ ነዚ ዘይርዳእ ኣብዚ ገዛ ተወርዋሪ ኣሎ። ሃገር ብከቢድ ግዜ እኮ እያ ትሓልፍ ዘላ፣ ብናይ ፈተና እኮ እያ ትሓልፍ ዘላ። ትግራይ ምሽ ብጥሜት ክንደይ ሰብ ረጊፎም ትሰምዕ ኣለኻ? ካብ ትግራይ ዶ ትሓይሽ ኢኻ? ኣብ ሱዳን ምሽ ሰብ ብጉራዴ ተቆራሪፃ ብሰንኪ ባኒ? ኣብ የመን ምሽ 3000 ህፃናት ረጊፎም ይብሉኻ ኣለዉ ብጥሜት? ትሰምዕ ኣለኻ እንዲኻ ኣብ ትግራይ ቆፅሊ በሊዖም ሲ ብውፁኣት መይቶም ክንደይ ሰባት። ትማሊ ሓደ ሰብኣይ ኣርባዕተ ሰብኡት ነፍሶም ሓኒቖም ተረኺቦም ደቆም ዘብልዑ ስኢኖም እኳ እዩ ዝብለካ ዘሎ። ኣሽሓት ህዝቢ መፂኡ ነጋዶ ዕዳጋ ክብ ከብሉ ግድነት እዩ። ዝነበረ ሃለኽቲ ክጎድል ግድነት እዩ። ከምቲ ዝለመድካዮ ኣብ ጀርመን ክስእን ግድነት እዩ። እዚ ከዓ ናይ ግዜ ሕቶ እዩ። ነዚ ሓሊፍና ከዓ ኢና ብልፅግቲ ሃገር ክንገብር ንብል ዘለና። ስለምንታይ ተወርዋሪ እዚ ምስ በዓል ሳራ፣ ምስ በዓል ኤዱ ዓረር ዝብል ዘሎ፣ ምስ በዓል ብሬ ሎካይ፣ በዓል ሰምራዊት፣ እዚ ፀገም እዚ ውሁድ ወሲዱ እኳ እዩ ሰብ ዝኸይድ ዘሎ። ያ ከቢሩ ቀንዩ መነባብሮ። ስለምንታይ ከቢሩ እንተልካ ግን ካብ ዓቐን ላዕሊ ቤዛ ጓሮት ኣሎ። ከክንዲ ካልኣት ትኾኑ በዓል ንስኻ በዓል ኣነ ንመፅእ ኣብኡ 1 ኪሎ ከማን ኣይኣኽለናን ባስታ ንጉሕጦ። ንሶም ግን ንእሽተይ እዮም ዝበልዑ። ያኸ ዕሙቕ ኢልና ነቲ ፀገም ናይ ዓድና ክንፈልጦ ክንክእል ኣለና። ዕሙቕ ኢልና ክንፈልጦ። ሰብ ብውሽጣ እኳ መሪርዋ እያ ትኸይድ ዘላ። ዕረ እንዳጠዓማ እኳ እያ ትኸይድ ዘላ። ሃገረይ ክትህሉ እንዳበለት ፀጊባ ተሓጒሳ። ባይዘወይ ህዝቢ ኤርትራ ብኣዝዩ ተሪር እዋን እዩ መኪቱ ነኺሱ ዝኸይድ ዘሎ። ኣዝዩ ማይ እንተዘየላ ተማእዚዙ ማይ ከም ገይረ ረክብ፣ እኽሊ እንተዘየሎ ተለቃቕሑ ሓልፎ፣ ገንዘብ እንተዘየሎ ስደዱለይ ኢሉ ሓልፎ፣ ደሞዝ ተደንጎየ ካብ ኣሕዋቱ ወሲዱ ሓልፎ፣ ጫማ እንተተበትከ ለጊቡ ሓልፎ፣ ክዳን እንተተልገበ ሓደ ሓዉ ሰደሉ። ባይዘወይ ብመሪር ናይ ህላውነት ጉዳይ ዝሓልፍ ዘሎ ህዝቢ ኤርትራ። ሰብ ማዳ ማዳ ንኮይና ፀለሎ መሲላ ትርኢ ኣለኻ እንዲኻ ኣብ ቴሌቪዥን። ሕጂ ኩነታት ዘፍጥሮ እዩ። ብዛዕባ ናይ ለንቀነ ናይ ዝወርሓ እዚ ኣብ ዝሓለፈ ተዛሪበላ ነይረ ካብ ዓዲ ምስ መፃኹ። ሽጉርቲ ኢልካ፣ ኣስቤዛ ኢልካ፣ ካሮቲ ኢልካ፣ ፓፓዮ ኢልካ፣ ኣቮካዶ ከይተረፈ ኣብኡ ፅሟቕ ከማን ኣብኡ ኣሎ። ኣዝዩ ምሩፅ ቬጀቴብል ንጥዕና ፅቡቕ፣ ምሽ ቤርገር ወዲ ቤርገር ዝመሽመሸ ስጋ። ኣዝዩ ዕዳጋታት ወሪዱ ሽጉርቲ 4 ዲናር 4 ናቕፋ በፂሓ ነይራ። ኣብ በዓልቲ ሰነ፣ ኣነ በዓልቲ ሰነ እየ ዝቕመጥ፣ ኣብዚ ሃገረ ሰብ እየ ዝቕመጥ። ባይዘወይ ሓሸንጊድ ትበሃል ዓዲ ትፈልጦ እንተኮይንካ ኣርባዕተ ደቀይ ብሓሸንጊድ እዮም ዘለዉ ብኣግዶ። ሓሸንጊድ ትዳ ትፈልጦ ኮይንካ ኣግዶ እዩ። ኤሌክትሪክ የብሉ፣ ማይ የብሉ፣ ኣማራፂ የለን። እንታይ ኢና ንብል ዘለና? ኣብቲ እዋንቲ ማራ ዕዳጋ ፅቡቕ ነይሩ። ብፍላይ ከምዚ ዓንተወይ ዝተጠቕሰ እቲ ናይ ውሽጢ ፍርያት እንቃቑሖ ኢልካ፣ ፃባ ኢልካ፣ መዓር ኢልካ፣ ድንሽ ምቁር፣ ድንሽ እቲ ሓደ፣ ፓፓዮ፣ ሌይምን፣ ሽጉርቲ፣ ባናና፣ ኣራንሺ፣ ዘይቲ ቡን፣ እቲ ኣብ ዓድና ዝፈሪ ብምሉእ ኣሕምልቲ መሊኡ ኣሎ። ንሱ ኸዓ ንዓድና ዝኣኽለና። ማሸላ እኽሊ በብዓይነቱ ጣፍ ክኸብር ይኽእል እዩ። ጣፍ ጥዕና ይፈልጥን። ባይዘወይ ኣነ ጣፍ ጥዕመ ይፈልጥን እዩ። ሰምዓሉ ጥራይ። ሕጂ ትማሊ ከድካ መፂእካ ሲ ከምዚ ኮይኑ ከምዚ ኮይኑ ኢልካ ከተማርር ከኣ መኪት ዳውን ዳውን በል። ያ እቲ ዕምቆት ክንርድኦ ክንክእል ኣለና። ሰራዊትና፣ መንግስትና፣ ሓለፍትና፣ ህዝብና ኣብ ውሽጢ ዝነብሮ ዘሎ እሞ ስድራ ቤት ኣይነበሩኻን ኣብ ውሽጢ ማለት እዩ። ብምሉእ ፋሚሊኻ ኣብ ደገ እዩ። ኣይትሰድድን ኢኻ ዘለኻ ማለት እዩ። ኣይትርእዮን ኢኻ ዘለኻ ማለት እዩ። ትፀገም ክስቶ ሓወይ ቁሩብ ባስ ተደኒ ትምህርቲ ጀሚሩ፣ ክስቶ ሓወይ ክራማት ኮይኑ ክዘርኢ፣ ክስቶ ሓወይ እባ ቁሩብ ከምዚኣ ኮይና ሰበይቲ ሓሚማትኒ፣ ክስቶ ሓወይ ፖናዶል እባ ስደዱ፣ ክስቶ ሓወይ መድሃኒት እባ ናይ ሽኮር ስደዱ፣ ክስቶ ሓወይ ቁሩብ ባስ ቤዛ ሽሓኑላ ኣይትሰምዕን ኢኻ ዘለኻ። ትሰድድ የለኻን ባይዘወይ ሳኒ። ኖ፣ ኣሎ ፀገም። ክህሉ ኸዓ እዩ ፀገም። ነዚ ፀገም እዚ ክንዕወተሉ ኢና፣ ክንሰግሮ ኢና። ፀገም ከሎ እዩ ሰብ ዝቃለስ ዘሎ። ፀገም ከሎ እዩ ሰብ ንሃገረይ ይሕልፈን ዝብል ዘላ። ደቁ እንዳጠመዩ እንዳረኣዮም ደፊንዎም እዩ ከይዱ ሰብ። ደፊንዎም እዩ ከይዱ። ክተት ክተት ምስ ተባሃለ ደፊንዎም ደቁ። ዘዘሊሎም ኣውቲስታ ዝነበሩ፣ ኣብ ገራጅ ዝሰርሑ መካኒክ ኮብሊሎም ዝነበሩ ደቆም ደደርብዮም እዮም ከይዶም ኣብ ግንባር ተሰውኡ ዘይተመልሱ ኢና ኣለዉ። ሕጂ እውን ክህሉ እዩ ፀገም፣ ኤሌክትሪክ ኣይክትህሉን እያ ክትድንጉያ። ረቕሚ እኑ እታ ዝዓበየት ካምፓኒ ካብዚ ከባቢ ነቲ ናይ በለዛ 30 ዋት ፕላንት ክትገብር ከይዳ ኣላ። ናይ ሕርጊጎ 18 ዋት ዝኣክል ንክውስኾ ዓበይቲ ካምፓኒታት ብናይ ኣፍሪካ እንታሽሙ ዝተመወለ ይሰርሑ ኣለዉ። 50 ዋት ክውስኽዎ ምስዚ ኩሉ ግን ክትጠፍእ እያ። ያ ስለዚ ስለምንታይ ድዮም ኣብዚ ሰብ ዓንገረር ዝብሉ ዘለዉ? ናብርኦም ገዲፎም በዓል ተወርዋሪ ሓንሳብ ተሓኒቑ ምስ ድራብ ዝስእን ዘሎ ካፑቺኖ ከምፅእ እየ ሻሂ ከምፅእ ይብለካ። ድምፁ ተቐይሩ ትሰምዖ የለኻን። ዓንገረር ክብል ስለምንታይ ድያ ሰብ ኣብዚ በዓል ከራር በዓል ወዲ ፈዳይን በዓል ካልኦት በዓል ወዲ ፈንቅል ዓንገረር ትብል ዘላ? ፀገም ናይ ዓዳ ተረዲኣ ክሓልፈላ እኮ እያ። ብፍፁም እዚ ምምሽኻር ምምስኻር ፀገም ምኒኒኒኒኒ ክተርፍ ክኽእል ኣለዎ። ፀገም ኣለዎ ብዓድና ፀገም ኣለዎ። ኢሳያስ ክፈትሖ ይክእል ዋላ ካልእ ክፈትሖ ይክእል። ፀገም ኣሎ። ነዚ ፀገም ክፈትሕ ከዓ ኩላና ሳፎያ ክንብል ኣለና ኢና ንብል ዘለና። ንምንታይ ድዩ ሰብኣይ ዓዲ ሃሎ ሰፊሩ ሰራዊት በረኻ በረኻ ዝኸይድ ዘሎ? ስለምንታይ እዚ ኩሉ ህዝቢ መካይን ትማሊ ጀርመን ኣይርኤኻን ዲኻ? ክንደይ ኮንቴነር ናይ ስንኩላን መካይን ዓረብያ ወወሉ ኢሎም ክሰዱ ይርኤኻን ዲኻ? ትማሊ ካብ እስራኤል 600,000 ዶላር ንሃገረ ኢሎም ክሰዱ ይርኤኻን ዲኻ? ንምንታይ ድዩ? ሃገር ጸጊምዋ ስለ ዘሎ እኳ እዩ። ጸገምና ንፈልጦ ኢና፣ ንጾሮ ኢና። ብኡ ዝጸንሐ ነቲ ቅድሚ ሕጂ ዘይጠዓመ፣ ዘይጠመየ፣ ዘይዓረቐ፣ እወ፣ ከምዚ ክብል ይኽእል እዩ። በጺሑ ዝተመልሰ ግን ብሰላም ቅሳነት ዘለዎ ዓዲ ኣለና። ደቂስካ ትሓድረላ፣ ርግኣት ዘለዎ ዓዲ ኣሎ። መን ኢኻ ዘይብለካ፣ ጥዑም ንፋስ ዘለዎ ኣሎ፣ ጽሩይ ኣየር ዘለዎ ዓዲ ኣሎ። ልዕሊ ኩሉ ከኣ ሓድነት ዘለዎ ብሩኽ ህዝቢ። ተመስገን ድብል። ከመይ ሓዲርካ እንተኢልካዮ፣ ናይ ከብዱ ዓለባ እንዳተዛረቡ ቆራዕራዕራዕራዕ እንዳበሉ፣ ናይ ከብዱ ሓሳኹ ተመስገን። እንታይ ዘረባ ኣለኻ ያኸ? ትማሊ መጺእካ ሲ ኣይ ዝጣቋ ረኺብካዮ ከምዚ ኣሎ ገዛ ከርዩ ዊናው እንዳፈለጠ እዩ ተወርዋሪ ዝቃለስ ዘሎ። ገዛ ከም ዘየለ ገለ ከም ዘሎ እንዳፈለጠ እዩ ሰብ ሃገረይ ዝብል ዘሎ። እዚ ኩሉ ብኣሽሓት ኣብ ስቶክሆልም ሆ ዝብል ዘሎ ኩሉ እንዳፈለጠ ጸገም ናይ ዓዲ እዩ። ማለት ዕሙቕ ኢልና ክንፈልጦ ክንክእል ንምዝራብ ንስነ ዘይኮነ ንምልጋጽ መንግስትና ጽቡቕ ኣሎ እወ ገለ መለ ኣይኮና ንብል ዘለና። ጸገም ኣሎ፣ መንግስትና ጸገማት ኣለዎ። ንመንግስትና እንዳሓገዝና ነቲ ጸገማት ክንሰግሮ ኣለና ኢና ንምክት ዘለና። ያ በጃኻ ያኸ፣ ያኸ በጃኻ፣ እሞ ካብ ገዛ ናይ ተወርዋሪ እሞ ኸዓ ቀጻሊ ከም ትመጽእ ክሕብሩኒ ጸኒሖም። ነዚ ጸገም ናይ ዓድኻ ናይ ህዝብኻ ዘይትፈልጥ ኢኻ። ዘረባ ረኺበልካስ ኤሌክትሪክ የለን፣ ክራይ ገዛ ወሲኹ እውስኽወ። ብኣሽሓት ዝመጹ ሰባት ካብ ኣሜሪካ፣ ካብ ጀርመን፣ ካብ ሙሉእ ዓለም ተመጺኦም ዳበይ ክቕመጡ? ክካረዩ እዮም። እቲአን ዘለዋ ገዛውቲ ክኣትዉ ወይ ክሰኣን እዩ። ነጋዳይ ከዓ ዝያዳ ደልዩ ዝያዳ ክጠልብ እዩ። ሰብ ኣራንሺ ክትግሕጥ ምስ ረኣየ እቲ ዝነበሮ ኣራንሺ ንፅባሕ ክኾኖ ክሓብኦ እዩ። ድሕሪ ፅባሕ ብ8 ናቕፋ መታን ክሸጦ ንቡር ተርእዮ ናይ ዓለም እዩ። እዚ ከማን ሓያል መንግስቲ ስለ ዘሎ እምበር ኣብ ዓፀቦ ምኣቶና ነርና። እንታይ ዘለካ እዩ? እንታይ ዘተፍሪ ኣለካ? ብጀካ ምክልኻል ብረት ሒዙ ሰራዊት 20 ዓመት እኳ ሰብ ኣብ በረኻ እያ ዘላ። እንታይ ክትሃንስ? እንታይ ክትሰርሕ? መን ክሰርሖ? ንሕና ተመሊስና ዓድና ፅቡቕ ኣሎ፣ ሰላም ኣሎ፣ ፀገማት ከዓ ክንፈትሖ ኢና ዝብል ሓቦ ሒዝካ ክትመፅእ ኣለካ። ተዘይኮነ ቤርገርካ ብላዕ። ጌጋ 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 ጌጋ። ከምዚ ርድኢት ኣይትዛረቡ፣ ኣይትንቀፉ፣ ዝሪኦኹሞ ኣይትዛረቡ ኣይኮነን። እዚ ግን out of question እዩ። እዚ ኣብ ምልክት ሕቶ ዝኣቱ ጉዳይ ኣይኮነን። ፀገማት ናይ ዓድና ቀፃሊ ንጠቕሶ ኢና። ኣሎ ፀገማት፣ ነዚ ፀገማት እዚ ክንብድሆ ሳቦ እያ ክንብል ከለና እዩ ዝብል ዘሎ ተወርዋሪ። ያ that is። ስለዚ ኣነ ሓቂ ሓይሽ ተወርዋሪ ከምዚ እዎ መንግስትና ፅቡቕ እዩ፣ ኩሉ ነገር ኣሎ፣ ከምዚ ደሓር ዓድና ማዕቢላ ከምዚ ኣሎ ገለ መለ ካብቲኦም ነዚ ነገር እዚ ዘይድግፎ ነገር እዩ። ያ ፀገማት ኣሎ፣ ቤተሰብ ኣለና፣ ኣሕዋት ኣለውና፣ ስድራ ኣለውና፣ ኩሉ ኣለና፣ ደቅና ኣብኡ ኣለዉ። ያ ጫማ ረጊዖም ይኸዱ ኣለዉ። እዚ ግን ክሓልፍ እዩ። ሃገር ብከምዚ መስርሕ እያ ትሓልፍ። ርዱእ ዝኾነ ብድሆታት ኣለና። ነዚ ከይሓለፍና ከዓ ደው ኣይንብል ኢና ስለ ንብል ዘለና ኢና ኣብዚ ንዛረብ ዘለና ውሽጥና ሓሪሩ ከሎ። ብከምዚ ክንሕዞ ከለና ናይ ሕጂ ዘሎ ፀገማት ግን ርዱእ ፀገማት እዩ። ካብ ዓቐን ንላዕሊ ቅድሚ ሕጂ ተራእዩ ዘይፈልጥ ብጀካ ናይ 92፣ 93፣ 94 ህዝቢ ሽሾ ዝኣተወ ደቁን ቤተሰቡን ሒዙ ኣብዚ እዋን እዚ ከምኡ እዩ ተራእዩ ካብ ትፅቢት ንላዕሊ። ኣነ ናይ ኣየርፖርቲ ቁፅሪ እንተ ደኣ ሂበካ ምስጢር ከይከውን ክንደይ ሰብ ኣትዩ ሕጂ ደዊልካ ከተረጋግፅ ተኢልካ ተወርዋሪ ቁፅሪ ክህቦ ክእል እየ። ናይ ኣቪዬሽን ሓላፊ ሕጂ ክህቦ ክእል እየ። ክንደይ ኣሽሓት ኣትዩ፣ ክንደይ ሰብ ኣትዩ። እያ ንእሽተይ ኣስመራ ንክንደይ ሰብ እያ ክትከውን? ኩላ ካብቲ ኣስመራ ናብ ባፅዕ እያ ተጠጢቓ ዘላ። ሕጂ ብከምዚ ክንሪኦ ከለና እቲ ቀረብን እቲ ዝመፀ ህዝብን ብዙሕ ስለ ዝነበረ ዋላ ካብ መኽዘን ክሳብ ተምፅኦ፣ ዋላ ካብ በዓልቲ ሰነይ ክሳብ ተምፅኦ፣ ዋላ ካብ ዱበይ ክሳብ ዝመፅእ፣ ዋላ ካብቲ ዞባታት ክሳብ ዝመፅእ፣ ነጋዳይ ክሳብ ዝዳሎ እወ ከብር ይኽእል እዩ፣ ክስእን ትኽእል ኢኻ። ንስኻ ክልተ ሰሙን ሓደ ወርሒ ጌርካ እወ ሓፈሻዊ ክንብል ከለና ግን እቲ ብኤርትራ ዝፈረየ ነገራት ሽያኽ ድዮም ገይሮም፣ ዲጋ ድዮም ገይሮም፣ ሕርሻ ድዮም ገይሮም፣ በቲ ውሽጣዊ ዓቕምና ዘፍረይናዮ ሙሉእ ዘይጉድል ስፔዛ ኣሎ። ሽጉርቲ ኣሎ፣ ኮሚደረ ኣሎ፣ ፓፓያ ኣሎ፣ ካውሎ ኣሎ፣ ሓምሊ ኣሎ፣ ድንሽ ኣሎ፣ ፅሟቕ ኣሎ፣ ፍሩታታት ኣሎ፣ ብሙሉእ ኣሕምልቲ ስፔዛ ኣሎ። እኽሊ ብሙሉእ ኣሎ። መጋየፂ ግን ክሳኣን ይኽእል ገለ ገለ። እዚ ማለት ጎደሎ የለን ማለት ኣይኮነን። ብከምዚ እንተተረዳእናዮ ፅቡቕ እዩ። ምስናይ ፀገማቱ ግን ክንብድህ ምዃንና ከነረጋግፀልካ ንፈቱ።